ፕረዝደንት ኢራን ኢብራሂም ራይሲ ሚኒስተር ጉዳያት ወጻኢ ሁሴን አሚር አብዱላህያን ካልኦትን ብሰንክቲ ትማል ሰንበት ዘጋጠመ ሓደጋ ሄሊኮፕተር ከምዝሞቱ ሃገራዊ ቴሌቪዥን ኢራን ገሊጻ። እታ ሄሊኮፕተር ትማል አጋሚሸት ኣብ ሰሜን ክፋል እቲ ሃገር ናብ ከቢድ ግመህ ምስ ኣተወት ብዘጋጠመ ሓደጋ ብከቢድ ከም ዝዓለበት እዩ ዝንገር። እታ ንላዕለዎት ሰብ መዝ እቲ ሃገር ዘሳፈረት ሄሊኮፕተር ትማሊ ድሕሪ ዘጋጠመ ሓደጋ ክሳብ ሕጂ 10 ሰብ ከም ዘይተረኽበ ማዕክና ዜና እቲ ሃገር ገሊጸን። እቲ ፕረዚደንት ካብ ከባቢ ዶብ ኢራንን ኣዘርባጃንን ምስ ተመልሰ ኣብ ሰሜን ምዕራብ ናብ ትርከብ ታብሪዝ ዝተባህለት ከተማ ይኸይድ ከም ዝነበረ ጸብጸባት መራኸቢ ብዙሃን እቲ ሃገር የመልክቱ። ነቲ ሓደጋ ስዒቡ ሰፊሕ ጻዕሪ ድሃሳሲ ከይድ እኳ እንተሃለወ ብሰንኪ ሕማቅ ኩነታት ኣየር ኣጸጋሚ ኮይኑ ከም ዘሎ እዩ ዝንገር። ገለ ማዕከና ዜና እቲ ሃገር ፕረዚደንት ኢብራሂም ራይሲ ሚኒስተር ጉዳያት ወጻኢ ሑሴን ኣሚር ኣብዱላህያንን ካልኦት ኣብታ ነፋሪ ዝነበሩ ውልቀ ሰባትን ከም ዝሞቱ ድሮ ጸብጺበን ኣለዋ። ይኹን እምበር ክሳብ ሕጂ ካብ ሰብ መዚ ዝተዋህበ ወጋዑ ሓበሬታ ግን የለን። ብሬድ ክሬሰንት ዝተወስደ ምስሊ ሰብ ኣልቦ ነፋሪት ጭራታ ነፋሪት ኣብ ጎኑ ቁርባ ዝተረኸበ ስብርባር ምርካቡ ዘርኢ ኮይኖም ሰራሕተኛታት ምድሓን ህይወት ግን ኣብቲ ቦታ 10 ሰብ ኣይተረኽበን። እቲ ጻዕሪ ግን ብሰንኪ ኣጸጋሚ ኩነታት ኣየር ይብዳህ ከም ዘሎ ይገልጹ። ብመሰረት ማዕከና ዜና ውሽጢ ዓዲ ፕረዚደንት ራይሲ ኣብ ዶብ ኣዘርባጃን ዲጋታት ቂዝቃላሲን ኮዳፋሪንን መሪቑ ድሕሪ ምኽፋቶ ናብ ሰሜናዊ ምዕራብ ኢራን ትርከብ ከተማ ታብሪዝ ይቕንዕ ከም ዝነበረ ተሓቢሮም። ኣብቲ እቲ ሄሊኮፕተር ተጋጫትሎ ክኸውን ከም ዝኽእል ዝግለጽ ዘሎ ቦታ ብርቱዕ ግመ ብምህላውን እቲ ናይ ምድሓን ጻዕርታት ክኸብድ ከም ዝገበረ ኸኣ መንግስታዊ ማዕከን ዜና ፋርስ ሓቢሮም። ኣብቲ ኣኽራናትን ኣግራብን ዘሎ ተኽእሎ ርእየት ክሳብ ኣስታት 5 ሜትሮ ጥራይ ከም ዝኾነ ድማ ይንገር። እቲ ከባቢ ካብ ታፕሪዝ ንሰሜን ኣስታት 50 ኪሎ ሜትር ርሒቑ ዝርከብ እዩ። ምኽንያት ሓደጋታ ነፋሪት ክሳብ ሕጂ ዘይተፈልጠ ኮይኑ እንተኾነ ኢራን ኣብ ሕሉፍ ኣዝዩ ድኹም ድሕነት መጓዓዝያ ኣየር እዩ ጸኒሕዋ። እዚ ኸኣ ብኸፊል ጽልዋ እገዳታት ኣሜሪካ ዘስዓቦ ኮይኑ ነቲ ኢንዳስትሪ እውን ሃሲዎ እዩ። ፕረዚደንት ራይሲ ኣብታ ቤል 212 ዝተባህለት ሄሊኮፕተር ከም ዝነበረ ዝተፈልጠ ኮይኖም እዛ ሄሊኮፕተር ስራሓት ኣሜሪካ ከም ዝኾነትን ኣሜሪካ ድሕሪ ሰውራ ኢራን 1979 ኣትሒዛ ነፋሪት ከም ዘይሸጠትላ ድማ ይፍለጥ። ቅድም ኢሎም ዝነበሩ ሚኒስትራት ምክልኻልን መጓዓዝያን ከምኡውን ኮማንደራት ሰራዊትን ዕጡቋት ሓይልታት ኣየርን ብሓደጋታት ነፋሪት ወይ ሄሊኮፕተር ሞይቶም እዮም። ኢብራሂም ራይሲ ምስ ላዕለዋይ መራሒ ኢራን ኣያቶላ ዓሊ ኻማኒ ቅርበት ዘለዎ ተሪር ሸኽ ምንባሩ ዝንገር ኮይኖም ኣብ 2021 ፕረዚደንት ኮይኖ ምስ ተመረጸ ዓቀባውያን ኣብ ልዕሊ ነፍሲ ወከፍ ክፋል እስላማዊት ሪፓብሊክ ኢራን ዝነበሮም ቁፅፅር ክደላደል ገይሪኦም። ንሱ ኣብ 1960 ኣብታ ኣብ ኢራን ቅዱስ መቕደስ ኣስላም ሽዓ ዝርከበላ መሽሃድ ዝተወልደ ክኸውን እንከሎ ኣስር ኣቦኡ ተኸቲሉ ወዲ 15 ዓመት እንከሎ ኣብ ሃይማኖታዊ ኮሌጅ ክመሃር ጀሚሮም። ተመሃራይ እንከሎ ኣብቲ ኣብ 1979 ኣብ ቴሄራን ዝተኻየደ ኣንጻር ብምዕራባውያን ዝድገፍ ሻህ ተቃውሞታት ተሳቲፊኦ ወዲ 25 ዓመት ኮይኑ ድማ ምክትል ዓቃብ ሕጊ ኮይኖም ኣብ መወዳእታ 1980ታት ኣብቲ ተሓለቕቲ ሰብኣዊ መሰላት ገበና ኣንጻር ሰብኣውነት እዩ ዝብልዎ ንኣሽሓት እሱራት ፖለቲካ ንሞት ፈሪዱ ተባሂሉ ዝእመነሉ ምስጢራዊ ቤት ፍርዲ ኣባል ከም ዝነበረ እውን ይንገር እዩ። ራይሲ ድሕረቲ ብዙሓት ፍሉጣት ማእከላይ መርገፂ ዘለዎም እንደለይቲ ለውጥን ሕፅያት ዝተኸልከሉሉን ብዙሓት መረፅቲ ድምፆም ዘይሃብሉን መሃብ ድምፂ ንፕረዚደንት ነብር ሓሶን ረሃኒ ተኪኡ ናብ ስልጣን መጺኦም። ንሱ ናብ ስልጣን ክመጽእ እንከሎ ኢራን ድሮ ብዙሕ ቡድሆታት ኣጋጢምዋ ነይሮም። እቲ ኣብ መሪሕነት ዝጸንሐሉ ግዜ ድማ ብሓያሎ ተቃውሞታት ኣንጻር መንግስቲ ከምኡውን ዞባዊ ጽልዋ ዘሕደረ ኩናት ቃዛ ዝተዓብለለ እዩ ነይሩ።
ብሰንከ ሓደጋታ ሄሊኮፕተር ካሎ ሰለስተ ግድያት ከምዘለጉ ግን ተፈሊጥሎም ኣብዚ ሕጂ እዋን ኣስማት ናይቶም ብዘይካ ፕረዚደንት ኢራን ኢብራሂም ራይስን ሚኒስተር ጉዳያት ወፃኢ ሑሴን ኣሚር ዓብድላህያንን ካልኦት ብርክ ዝበሉ ሰባት በቲ ሓደጋ ከምዝመቱ ማዕከን ዜና ኢራን ሓቢራላ ኣዛዚ ኣሃዱ ሓለዋ ናይቲ ፕረዚደንት ሳርዳር ሰይድ መህዲ ሙሳቪ ከምኡውን ካልኦት ሽሞም ዘይተገልፀ ብርክ ዝበሉ ሓለውትን ሰራሕተኛታት እቲ ሄሊኮፕተርን ከምዝመቱ እውን ተገሊጹሎም እዚ ሕጂ ፕረዚደንትን ሚኒስተር ጉዳያት ወፃእን ካልኦት ሰበ ስልጣን መንግስትን ቀዚፉ ዘሎ ትራጀዲካዊ ሓደጋ ሄሊኮፕተርን ብድሕሪት ኣሜሪካን እስራኤልን ክህልዋ ከም ዝኽእላ ብዙሓት ተንተንቲ ርእቶም ክህቡ ዝስምዑ ዘለዎ ኮይኖም ብወገን ኢራን ግን ክሳብ ሕጂ ነዚ ብዝምልከት ወግዓዊ ዝኾነ ክሱ ወይ መግለፂ ኣይቀረበን ኣሎም ምስ ኣሜሪካን እስራኤልን ምፍጣጥ ካብቲ ጅምር ዘይጠዓማ ኢራን ኣብዚ ውሽጢ ክልተ ዓመት ጥራይ ብዙሓሰበ ስልጣን መንግስትን ጀነራላትን ብመጥቃዕትን ቅንፅላን ኣሜሪካን እስራኤልን ዝሰኣነት ኮይና እንሆ እዚ ሕጂ ኣጋጢሙ ዘሎ ትራጂካዊ ሞት ፕረዚደንትን ወፃኢ ጉዳይን እውን ብኣሜሪካን እስራኤልን ዝተፈፀመ ከይከውን ዝብል ርእቶታት ክቀላቀል ጀሚሩሎም ኣብዚ ቀረባ እዋን ኣብ ማእከላይ ምብራቕን ኤስያን ድሕሪ ዝተረኣዩ ወጥርታት ኣብ መንጎ ሱንን ሸዓን ዘሎ ፍልልያት ሃይማኖታዊ ዝኣመሰሉ ግጭታት ክለዓል ዝፀናሐ ኮይኖም ብቐንዱ ድማ ነዚ ነዳዲ ክደፍኣሉ ዝፀንሐ ፕረዚደንት ራይስ ምዃኑ እውን ይኽሰስ እዩ ኣብ ዓባይ ብሪጣንያ ዝርከቡ ኣስላም ሓባራዊ ተመክሮ ስደት ዘለዎም ኣካል ማሕበረሰብ እኳ እንተኾኖም ኣብ ቀረባ እዋን ግን ኣብ መንጎ ጉጅለታ ዘሎ ዝምድና ኣብቲ ሃገር ትኩረት እናሰሓበ ይርከብ ከም ዘሎ ከዓ ዝተፈላለዩ ምንጭታት ንራይስ ብምጥቃስ ይኸሱ ኣብ መንጎ ስዑድ ዓረብን ኢራንን ንዓሰርተታት ዓመታት ዝፀንሐ ወጥሪ ኣብ ቀረባ እዋን ኣዘራራቢ ኮይኑ ከም ዝነበረ ዝዝከር እዮም ክልቲኦም ወገናት ሱንን ሸዓን ኣስላም ኣላህ እቲ ሓደ ሓቀኛ ኣምላኽ ነቢ መሓመድ ድማ መልእኽተኛኦ ከም ዝኾነ እዮም ዝሰማምዖም መብዛሕትኡ እቲ ዞባዊ ምትፍናን ኣብ ማእከላይ ምብራቕ መን ዝያዳ ፖለቲካዊ ሓይሊ ሚዛን ይጭብ ዝብል እኳ እንተኾነ ስሩ ግን ካብቲ ቅድሚ 1400 ዓመታት ኣብ መንጎ ሱንን ሸዓን ዝተጀመረ ፍልሊ እዮም ስዑድ ዓረብ እታ ዝሓየለት ዝያዳ ሱኒ እስልምና ትኽተልን ሃገር ክትከውንን ከላ ኢራን ድማ ማእከል ሽዓ እስልምና እያ ኣብ መንጎ ክልቲኦም ወገናት ዝተጀመረ ፍልልይ መበገሲኡ ሃይማኖታዊ ትምህርቲ ዘይኮነስ ምስ ፖለቲካዊ መሪሕነት ዝተኣሳሰር ከም ዝነበረ ከዓ ክኢላታት ይዛረቡ ኣብ መንጎ ክልቲኦም ወገናት ዝተጀመረ ፍልልይ መበገሲኡ ሃይማኖታዊ ትምህርቲ ዘይኮነስ ምስ ፖለቲካዊ መሪሕነት ዝተኣሳሰር ከም ዝነበረ ክኢላታት ይዛረቡ ኣብ መንጎ ክልቲኦም ወገናት ዘሎ ፍልልይ እቲ ቀንዲ እስላማዊ ነቢ መሓመድ ኣብ 662 ድሕሪ ምማቱ ዝጅምር ኮይኖም ቀንዲ መንቀልኡ ድማ መን ይተካእዮ ዝብል ኣካታዒ ነጥቢ እዮም ኣብቲ እዋንቲ ነቢ ክመውት እንከሎ ሃይማኖት እስልምና ጥራይ ዘይኮነስ ኣብ ሓውሲ ደሴት ዓረብ ከም እስላማዊ መንግስቲ ዝተወደበ ኣስታት 100,000 ኣስላም ዝሓቆፈ ማሕበረሰብ ገዲፉ ነይሩ ነቲ ነቢ ተኪኡ ነታ ንእሽተይ ዝኾነት እስላማዊት ሃገር መን ይምራሕያ ዝብል ሕቶ ግን ምፍልላይ ኣስዒቡ እቲ ዝዓበየ ጉጅለ ኣስላም ናይ ቀረባ ብጻይ ነቢ ዝኾነ ንኣቡበከር ከሊፋ ፖለቲካዊ ማሕበራዊ መራሒ ክኸውን መሪፁ እዚ ኣብ መብዛሕትኡ እቲ ነቲ ምትኽኻ ብመንፈሳዊ ዘይኮነስ ብፖለቲካዊ ኣገላልፃ ዝረኣዮ ሕብረተሰብ ድማ ተቐባልነት ረኸበ እዚ ጉጅለ ተካኣይ ክመርፅ እንከሎ ባህላዊ ልምዲ ዓረብ ወይ ከዓ ሱናኢዩ ተኸቲሎ እዚ ጉጅለ ዝድሒሩ ብሱኒ ክፍለጥ ጀሚሩ ሱኒ ማለት ድማ ሱና ዝኽተል ሰብ ማለት እዩ እምነት እዚ ጉጅለ ዝኾነ ፍርሃት ኣምላኽ ዘለዎን ናይቲ ነቢ እምነት ዝኽተልን ሰብ ነቲ ነቢ ክትክኦ ይኽእል እዩ ዝብል እዩ ኣይፋልን ወዲ ሓወቦኡን ወዲ ሓሙኡን ዝኾነ ዓሊ ሕጋዊ ወራሲኡ ክኸውን ኣለዎ ዝብሉ ኣስላም ድማ ካልእ ጉጅለ መስረቱ እዚ ጉጅለ እዚ ዓሊ ከሊፋ ክኸውን ኣለዎ ኢሉ ስለ ዝኣምን ድማ ሽዓ ዓሊ ወይ ውድብ ዓሊ ተባሂሉ ይፅዋዕ ነይሩ
ካብዝ ተበጊሱ ድማ ክሳብ ሕጂ ሸዓ ብዝብል ቃል ይፍለጥ ኣሎ። ብመሰረት ጉጅለ ሸዓ ንነቢ መሓመድ ዝትክሰብ ምስቲ ነቢ ብደም ትእስሳር ዘለዎ ክኸውን ይግባእ ይብል። ክልቲኦም ወገናት ብዛዕባ እቲ ምትኽኻእ ዘለዎም ርድኢት ዝድግፍ መርትዖ ኣለዎም እዩ። ሱኒ ነቢ መሓመድ ቅድሚ ምማቱ ኣብ ዓራት እንከሎ ኣብበከር ንሳላት ጃምዓ ክመርሕ ከም ዝመረፆ ይምግቶም። እዚ ድማ እቲ ነቢ ኣብበከር ከም ቀጻል መራሒ ይሰምዮ ምንባሩ ዘመልክት ምዃኑ ይገልጹም። ብኻልእ ወገን ሰዓብቲ ሸዓ ዘቕርብዎ መርትዖ ኣሎ። ነቢ መሓመድ ካብ ናይ መወዳእታ ሓጅ ኣብ ዝምለሰሉ ዝነበረ እዋን ኣብ መንገዲ ኣብ ቅድሚ ሰዓብቱ ደው ኢሉ ንዓሊ መንፈሳዊ መራሕን ጎይታ ኩሎም ኣመንቲ ምዃኑ ከም ዝኣወጀ ይዛረቦም። ብመሰረት ጸብጻባ ሸዓ ድማ እቲ ነቢ ኢድ ዓሊ ሒዞ ንመሓመድ ዝሰዓበ ሰብ ንዓሊ እውን ክስዕብ ኣለዎ ኢሉ ዝብል እዩ። ኣብ መወዳእታ ግን ኣብበከር ቀዳማይ ከሊፋ ኮይኑ እዩ ተመዚዙ። ዓሊ ኣብ መጀመርታ መሪሕነት ኣብበከር ኣይተቐበለን። ብመሰረት እምነት ሱንን ሸዓን ድሕሪ ቁሩብ ኣዋርሕ ዓሊ ምእንቲ ምትእስሳር ናይ ተሓድሽ እስላማዊ መንግስቲ ንምሕላው ብዝብል ሓሳቡ ቀይሩ ንኣብበከር ተቐቢልዎ እዩ። ብድሕሪኡ ዑመር ኢብን ኣልኸጣብ ካልኣይ ከሊፋ ኮይኑ ተሰሚዩ፣ ዑስማን ኢብን ዓፋን ድማ ሳልሳይ ኮይኑ ዓሊ ኣብ መወዳእታ ድሕሪ ቅትለት ዑስማን ከም ራብዓይ ከሊፋ ተመሪጹ ርእሰ ከተማ እስላማዊ መንግስቲ ካብ መዲና ናብታ ኣብ ዒራቅ ትርከብ ኩፋ ክግዕዝ ገይሩ። ኣብዚ እዋን ሸዓ ካብ ኩሎም ኣስላም ኣስታት 15 ሚታዊት ኮይኖም ኣስታት 85 ሚታዊት ድማ ሱኒ ኣስላም ከም ዝኾኑ መጽናዕትታት ይሕብሩ። ኢራን፣ ዒራቅ፣ ባሕሬንን ኣዘርባጃንን ኣስላም ሸዓ ዝበዝሑለን ሃገራት ኮይነን ኣብ ኣፍጋኒስታን፣ ህንዲ፣ ኩዌት፣ ሊባኖስ፣ ፓኪስታን፣ ቀጠር፣ ሶርያ፣ ቱርኪ፣ ስዑድ ዓረብን ኢማራትን እውን ዓበይት ማሕበረሰባት ሸዓ ከም ዘለዎ ሰነዳት የረድኦም።